ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ እውን ኣብ ኤርትራ ዝተረኣየ ምፍታሕ እሱራት፣ ኣብ ኢትዮጵያ ዘሎ ኩነታት፣ ሓድሽ ሕግታት ኢማራት፣ ምርጫ ኣሜሪካን ካልእን ዝድህስስ እዋናዊ ዜናታት ሒዘልኩም ቀሪበ ኣለኹ። ናይ ወትሪ ተኸታተልቲ ሓድሽ እዋናዊ ዜናታትን ካልእ መደባትን ንምዃን ሳብስክራይብ ክትገብሩ ይዕድመኩም። ኣብ ኤርትራ ቅድሚ 3 ወርሒ ኣቢሉ ኣብ ዞባ ማእከል ካብ ኳዜን ዝበሃል ዓዲ ተኣሲሮም ተወሲዶም ዝነበሩ ነበርቲ ተፈቲሖም ከም ዘለዉ ቢቢሲ ሓቢራ። ኣብቲ ቅድሚ 3 ወርሒ ብሰንኪ ጉዳይ መሬት ዝተለዓለ ምስሕሓብ ሓይልታት ጸጥታ ኣስታት 340 ነበርቲ ኣብ ትሕቲ ቀይዲ ብምእታው ኣብቲ ኣብ ከባቢ ሓጋዝ ዝርከብ ሓሽፈራይ ዝበሃል ቤት ማእሰርቲ ተዳጒኖም እዮም ጸኒሖም። ከም መግለጺ እታ ማዕከን እንድሕር ኮይኑ ድማ ዝሓለፈ ሰሙን ካብቶም ኣብ ሓሽፈራይ ተዳጒኖም ዝነበሩ ኣብቲ ብሰንኪ መሬት ዝተፈጥረ ምስሕሓብ ዝተሳተፉ ነበርቲ ብጀካቶም ሃገራዊ ኣገልግሎት ይምልከተኩም ወይ ድማ ኮብሊልኩም ኢኹም ዝተባህሉ ኣስታት 70 ዝኾኑ ነበርቲ እቶም መብዛሕትኦም ንኣሽቱ ቆልዑን ብዕድመ ዓበይትን ዝኾኑ ነበርቲ ተፈቲሖም ከም ዘለዉ ተገሊጹ። ኣብቲ ከባቢ ዘሎ ናይ መሬት ምስሕሓብ ካብ ቅድሚ ናጽነት ጀሚሩ ዝጀመረ ከም ዝኾነን ክሳብ ሕጂ መዕለቢ ከም ዘይተገብረሉ ዘሎን እያ እታ ማዕከን ንምንጭታታ ጠቒሳ ወሲኻ ገሊጻ ዘላ። ኣብ ሃገር ኢትዮጵያ ዘሎ ናብ ጎንፂ ዝተቐየረ ፖለቲካዊ ወጥሪ ይቕጽለሉ ኣብ ዘሎ ግዜ ኣባላት ናይቲ ኣብ ክልል ትግራይ ኣብ መሪሕነት ዘሎ ውድብ ህወሓት ዝኾኑ ሰበ ስልጣን ኣብ ኣዲስ ኣበባን ካልእ ከባቢታት ኢትዮጵያን ካብ ስልጣኖም ይእለዩ ከም ዘለዉ ተገሊጹ። ኣቐድም ኣቢሉ እዚ ውግእ ምስ ጀመረ ኣብ ዝተፈላለዩ ፈደራላዊ ስራሓት ዝነበሩ ተወለድቲ ትግራይ ዕጥቆም ኣውሪዶም ክሳብ ዳግማይ ትእዛዝ ዝመጾም ኣብ ገዝኦም ክጸንሑ ወይ ድማ ካብ ዘለውዎ ከይንቀሳቐሱ ዝተሓበሩ ኮይኖም ሕጂ ድማ ኣብ መንግስቲ ፈደራል ኢትዮጵያ ላዕለዎት ሓለፍቲ ዝነበሩ እዮም ካብ ስልጣን ክእለዩ ተራእዮም ዘለዉ። ኣብ ከተማ ኣዲስ ኣበባ ኣብታ ከተማ ብሓላፍነት ክሰርሑ ዝጸንሑ ኣስታት 10 ኣባላት ህወሓት ከም ዝተኣስሩ ኣመሓዳሪት እታ ከተማ ዝኾነት ኣዳነች ኣበበ ገሊጻ። ንሳ እቶም ኣብ ትሕቲ ቀይዲ ኣትዮም ዘለዉ ኣባላት ህወሓት ኣብ ከተማ ኣዲስ ኣበባ ራዕዲ ንምፍጻም ይንቀሳቐሱ ነይሮም ክትብል ከሲሳቶም እኳ እንተላ እቲ ክፍጽምዎ ሓሲቦሞ ነይሮም ዝበለቶ ራዕዳዊ ምንቅስቓስ ግና ዝርዝር ኮነ ጭብጥታት ኣይሃበትን። እዚ ሕጂ ኣብ መንጎ ፈደራልን መንግስቲ ክልል ትግራይን ተኸሲቱ ዘሎ ኩነታት ካብ ዝጅምር ኣትሒዙ ኣብ ከተማ ኣዲስ ኣበባ ብሓላፍነት ክሰርሑ ዝጸንሑ ኣባላት ህወሓት በብእዋኑ ካብ መዝነቶም ከም ዝተኣለዩ ዝዝከር ኮይኑ ገለ ላዕለዎት ሓለፍቲ ድማ ተጠርጢሮም ምስ ተኣሰሩ ቤት ፍርዲ ናጻ ክፍትሑ ምእዛዙ እዩ ዝዝከር። እዚ ከምዚ ኢሉ እንከሎ ከኣ ቤት ጽሕፈት ምትሕብባር ንሰብኣዊ ጉዳያት ውድብ ሕቡራት ሃገራት ብሰንኪ እዚ ኣብ መንጎ ፈደራል መንግስትን ክልል ትግራይን ተላዒሉ ዘሎ ጎንፂ ኣስታት 9 ሚልዮን ህዝቢ ከመዛበል ከም ዝኽእል ኣጠንቂቑ። ከም መግለጺ እቲ ውድብ ኣብታ ክልል ኣብዚ እዋን ልዕሊ ፍርቂ ሚልዮን ናይ ምግቢ ረድኤት ዝጽበዩ፣ 100,000 ካብ ዝተፈላለዩ ክፋላት እታ ሃገር ዝተመዛበሉ፣ ኣስታት 96,000 ስደተኛታት ከምኡ ድማ ኣስታት 16,000 ካብ ስደት ዝተመልሱ ዘለዉ ብምዃኖም እዚ ሕጂ ዘሎ ኩነታት ከቢድ ጸገማት ከየስዕብ ስግኣት ከም ዘለዎ እዩ ሓቢሩ። ፕሬዚደንታዊ ምርጫ ኣሜሪካ ይቕጽለሉ ኣብ ዘሎ ግዜ ዋላ እውን እቲ ቀንዲ ወገን ማለት ኮሚሽን ምርጫ እታ ሃገር እቲ ዕዉት ዝኾነ ኣካል እዚ ኢሉ መግለጺ እንተዘየውፀ ጆ ባይደን ግና ኣብተን ኣከራኸርቲ ዝነበራ ግዝኣታት ብምዕዋቱ ብማዕከናት ዜና እታ ሃገር ብዕሊ መበል 46 ፕሬዚደንት እታ ሃገር ኮይኑ ተመሪጹ ከም ዘሎ እዩ ተገሊጹ። እዚ ማለት ከዓ ሕጂ ፕሬዚደንት ኣሜሪካ ዘሎ ዶናልድ ትራምፕ ድሕሪ 28 ዓመታት ንመጀመርታ ግዜ ሓንቲ እብሪ ጥራይ ንኣሜሪካ መሪሑ ካብ ስልጣን ዝተኣለየ ፕሬዚደንት እዩ ክገብሮ። እዚ ይኹን እምበር ክሳብ ሕጂ ዶናልድ ትራምፕ ነዚ ናይ ጆ ባይደን ዓወት ኣፍልጦ ኣይሃቦን እዩ ዝርከብ። እኳ ደኣ ኣብ ገለ ንሱ ተዓሚፀሉ ዝዛረበለን ግዝኣታት ዳግማይ ቆጸራ ድምፅታት ክግበር ክስታት ክኸፍት ከም ዝኾነ እዩ ዝዛረብ ዘሎ። እዚ ይኹን እምበር ጆ ባይደን ኣብዚ ምርጫ ብገፊሕ ተዓዊቱ ብምህላው ወላ እውን ዳግማይ ምቁጻር ድምፅታት እንተተገብረ ኣብ ውፅኢት ብዙሕ ዝልወጥ ከም ዘይህሉ እዩ ዝግለጽ። እዚ ሕጂ ፕሬዚደንት ኣሜሪካ ኮይኑ ተመሪጹ ዝርከብ ጆ ባይደን ቅድሚ ሕጂ ኣብ ትሕቲ ናይ ቀደም ፕሬዚደንት ኣሜሪካ ባራክ ኦባማ ከም ምክትል ፕሬዚደንት ኣገልጊሉ ዝፈለጥ ኮይኑ ደገፍቱ ከዓ ኣብ ፖሊሲ ጉዳይ ወጻኢ ምኩር ሰብ እዮም ዝብልዎ። ኣብዚ ሕጂ ዝካየድ ዘሎ ፕሬዚደንታዊ ምርጫ ጆ ባይደን ተዓዊቱ ይበሃል ብምህላው ድማ እታ ምክትል ፕሬዚደንት ብምዃን ምስ ባይደን እትሰርሕ ካማላ ሃሪስ ኣብ ታሪክ ኣሜሪካ ናይ መጀመርታ ጓል ኣንስተይቲ ከምኡ ድማ ጸላም ኣሜሪካዊት ምክትል ፕሬዚደንት ዝኾነት ዝብል ክብሪ እያ ክትሕዝ። ከም ዝፍለጥ ካማላ ሃሪስ ብወገን ኣዲኣ ካብ ህንዲ ብወገን ኣቦኣ ድማ ካብ ጃማይካ እያ ትውለድ። ጆ ባይደን መራሒ ኣሜሪካ ኮይኑ ከም ዝተመርጸ ምስ ተፈልጠ እቲ በዓል ስልጣን ቃለ ማሕላ ምስ ፈጸመ መጀመርያ ዝወስዶ ውሳነታት ኣመልኪተን ብዙሓት ማዕከናት ዜና ርእይቶታተን ኣብ ምሃብ እየን ዝርከባ። ከም መግለጺ ናይ መብዛሕትአን እንድሕር ኮይኑ ከዓ ባይደን ኢልዎ ከም ዝነበረ ነቲ ትራምፕ ወሲድዎ ዝነበረ ኣሜሪካ ካብ ናይ ፓሪስ ናይ ክሊማ ስምምዕ ምውፃኣ ዜጋታት ናይ ዝተፈላለዩ ሃገራት ቪዛ ናይ ኣሜሪካ ከይረኽቡ ኣሜሪካ ካብ ውድብ ጥዕና ዓለም ምውፃእን ካልእን ዝብሉ ውሳነታት ክስርዞም ከም ዝኾነ እዩ ተገሊጹ። እዚ ማለት ከዓ ዶናልድ ትራምፕ ንኤርትራ ምስ ካልኦት ሃገራት ሓዊሱ ኤርትራውያን ዜጋታት ቪዛ ናይ ኣሜሪካ ከይረኽቡ ወሲድዎ ዝነበረ ውሳነ ኣብ ትሕቲ ሓድሽ ፕሬዚደንት ኣሜሪካ ኮይኑ ዘሎ ጆ ባይደን ክእለ ከም ዝኾነ እዩ ዝግለጽ ዘሎ። ኣብ ማእከላይ ምብራቕ ካብ ዝርከባ ሃገራት ሓንቲ ካብተን ዝማዕበላ ሃገራት ብምዃና ኣብ ብዙሕ መዳያት ኣብ ቅድሚት እትስራዕ ሕቡራት ኢማራት ዓረብ ሓድሽ ምምሕያሻት ዝገበረ ሕግታት ኣጽዲቓ ከም ዘላ ተገሊጹ። እዚ ሕጂ ኣብታ ሃገር ተሓዲሱ ዘሎ ሕግታት ከኣ ኣልኮላዊ መስተ ብዕሊ ፍቑድ ክኸውን፣ ክልተ ሓዳር ዘይገበሩ ኣንጻር ጾታ ከኣ ብሓንሳብ ኣብ ሓደ ገዛ ክነብሩ ከፍቅድ፣ ከምኡ ድማ ፈኲስ መቕጻዕትታት ጥራይ ትህበሉ ዝነበረት ምእንቲ ክብሪ ምቕታል ሕጂ ከቢድ መቕጻዕትታት ክትህበሉ ከም ዝኾነ ተገሊጹ። ኣብዛ ደቂ ካልእ ሃገር ብ9 ዕጽፊ ካብ ዜጋታት ዝበዝሑላ ሕቡራት ኢማራት ዓረብ ኣብ እምነት ምስልምና ዝተመርኮሰ ሕግታት ዘለዋ ብምዃኑ ቅድሚ ሕጂ ኣብታ ሃገር ኣልኮላዊ መስተ ከም ድሌትካ ዘይኮነ የቕጽዕ እውን ዝነበረ ኮይኑ ቃል ኪዳን ዘይብሎም ኣንጻር ጾታ ከኣ ኣብ ሓደ ገዛ ክነብሩ ኣይፍቀድን እዩ ዝነበረ። ሕጂ ነዚ ለዊጣ ኣብታ ሃገር ኣልኮላዊ መስተ ዘየቕጽዕ ክኸውን እንከሎ ኣብ ርእሲ እዚ ድማ ኣብታ ሃገር ዝነብሩ ዜጋታት እንድሕር ኣብ ሓዳሮም ፍትሕ ክገብሩ ኮይኖም ወይ ድማ ውርሻ ክርክር ኣብ ዝህልዎም ግዜ ከምቲ ቅድሚ ሕጂ ብሕግታት እታ ሃገር ዝቕየዱ ዝነበሩ ዘይኮነ ብናይ ሃገሮም ሕግታት ክምርሑ ጉዳዮም ከኣ ኣብ ሃገሮም ክከታተሉ እዩ ክፍቀደሎም። ብጀካ እዚ ድማ እቲ ሓድሽ ሕግታት ደቂ ኣንስትዮ ብዝለዓለ መልክዕ መሰላተን ንምርካብ ኣብ ልዕሊአን ዝግበር ዝኾነ ይኹን ዓይነት ምግፋዕ ሓያል መቕጻዕቲ ክህልዎ እዩ ዝገብር። ከም ዝፍለጥ ቅድሚ ሕጂ ኣብ ሕቡራት ኢማራት ዓረብ ኣልኮላዊ መስተ ኣብ ኣብያተ ምግብን ባራትን ዝሽየጥ እኳ እንተኾነ ክትገዝኦ ወይ ድማ ናብ ገዛኻ ክትወስዶ ፍቓድ ክህልወካ እዩ ነይርዎ። ኣብ ኣሜሪካ ኣብ ኬንታኪ ኣብ እትርከብ ንእሽተይ ዓዲ ሓደ ከልቢ ከም ከንቲባ ኮይኑ ተመሪጹ ከም ዘሎ ተፈሊጡ። እዚ ዊልቦር ዝበሃል ከልቢ ኣብታ ራቢት ሃሽ እትበሃል ዓዲ ኣስታት 13,143 ድምጽታት ድሕሪ ምርካቡ ተዓዊቱ ዘሎ ኮይኑ፣ በዚ ኸኣ እቲ ዝሃበበ ከንቲባ ዝኾነ ከልቢ እዩ ኮይኑ ዝርከብ። ኣብቲ ከንቲባ ናይቲ ዓዲ ንምምራጽ ዝተገብረ ምርጫ ኸኣ ኣስታት 22,985 ሰባት ክሳተፉ እንከለዉ፣ እቲ ዊልቦር ዝበሃል ከልቢ ዝለዓለ ድምጺ ረኺቡ ብምህላዉ ህቡብነቱ ሰማይ ክዓርግ እዩ ተራእዩ። እዚ ይኹን እምበር ኣብዛ ንእሽተይ ዓዲ ከልቢ ከም ከንቲባ ጌርካ ምምራጽ ሕጂ ሓድሽ ነገር ዘይኮነ፣ ቅድሚ ሕጂ ካብ 1990 ጀሚሮም ከምኡ ዓይነት ልምዲ ዝጸንሖም ኮይኑ፣ ኣብቲ ናይ ምርጫ ግዜ ኸኣ ነቲ ሕብረተሰብ ኣብ ጥቕሚ ክውዕል እዩ ተባሂሉ ድምጺ እንዳሃብካ ሓንቲ ዶላር ናይ ምውፋይ ልምዲ እዩ ዘሎ። ኣብቲ እቲ ዊልበር ዝበሃል ከልቢ ተዓዊትሉ ዘሎ ምርጫ ኸኣ እቶም ተወዳደርቲ ኩሎም ኣኽላባት ከም ዝነበሩ እዩ ተገሊጹ። ነዚ ዓወት ኣመልኪታ ኸኣ ወሃቢት ቃል ናይቲ ሓድሽ ከንቲባ ኮይኑ ዘሎ ከልቢ ነቶም ንሱ ክምረጽ ድምጾም ዝሃቡ ከምኡ ድማ ብሓፈሻ ነበርቲ እቲ ዓዲ እያ ኣመስጊና ዘላ። ኣብ 90ታት ንኮሶቮ ካብ ሰርቢያ ንምፍንጫል ኣብ ዝግበር ዝነበረ ወተሃደራዊ ጎንጺ ነቶም ሽዑ ተዋጋእቲ ዝነበሩ ሓይልታት ኣብ ምምራሕ ዝነበረ ኣብዚ ሕጂ እዋን ከኣ ፕሬዚደንት ኮሶቮ ኮይኑ ዝጸንሐ ሃሽም ታቺ ነቲ ብዓለማዊ ቤት ፍርዲ ምስ ገበናት ሰብኣዊ መሰላትን ቅትለትን ብዝተሓሓዝ ዝቐረበሉ ክስታት ክገጥም ካብ ስልጣኑ ተኣልዩ ከም ዘሎ ተፈሊጡ። እዚ ፕሬዚደንት ነበር ኣብቲ ካብ ስልጣኑ ከም ዝወረደ ዘፍልጠሉ ዕለት ንሱ ነቲ ናይ ኮሶቮ ናይ ፕሬዚደንትነት ስልጣን ምሉእነቱ ንምርግጋጽ ካብ ስልጣኑ ይወርድ ከም ዘሎ ክገልጽ እንከሎ፣ ኣብቲ ኣብ ሆላንድ ከተማ ዘሄግ ዘሎ ዓለማዊ ቤት ፍርዲ ከኣ መስርሕ ፍርዱ ክከታተል ከም ዝኾነ እዩ ተገሊጹ። ከም ዝፍለጥ ኣብ ኮሶቮ ካብ 90ታት ዝጀመረ ብ1998 ከምኡ ድማ 99 ከኣ ብጣዕሚ ሓያል ዝነበረ ውግእ ዝተኻየደ ኮይኑ፣ ሓይልታት ኔቶ ን78 መዓልታት ኣብ ልዕሊ ሓይልታት ሰርቢያ ድሕሪ ዝገበርዎ ደብዳብ እቲ ውግእ ከም ዝተወድአ እዩ ዝዝከር። ኣብ 2008 ከኣ ኮሶቮ ንነብሳ ከም ሃገር ክትእውጃ እኳ እንተተራእየት፣ ክሳብ ሕጂ ግና ካብ ሰርቢያ ዝኾነ ኣፍልጦ ኣይተዋህበትን። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።